ሰላም ሰላም፣ ክቡራት ሰማዕቲ ናይዚ መደብ ዝተኸታተልቲ፣ ከመይ ቀኒኹም? ጸጋ ጥዕናኹም እግዚኣብሔር ተመስገነ ይኹን። መንገዲ ምስትውዓል ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና እሞ፣ ትሰምዕ የስተውዕል። መንገዲ ምስትውዓል፣ ምስትውዓል እንታይ እዩ? ምስትውዓል ካበይ ይመጽእ? መንገዲ ምስትውዓል ከ እንታይ እዩ? ረብሓ ምስትውዓል ከ እንታይን ክንደይን እዩ? ኣብ ዝብል ኣርእስቲ ሓጺር ቃል ኣምላኽ ክንምሃር ኢና። ምስትውዓል ካበይ ይመጽእ? ምስትውዓል ኣበይ ኣበይ የድሊ? ብጥበብ ብምስትውዓል ዘይምምልላስ ዘምጽኦ ሳዕቤን እንታይ እዩ? በረኸት ምስትውዓል ከ? ምስትውዓል ዝረኸበ ሰብ እንታይ እንታይ ረብሓታት ኣለዎ? ኣብዚ ከነድህብ ኢና እሞ ነፍሲ ወከፍ ይስማዕ። ቅዱስ ሰማያዊ እግዚኣብሔር ኣቦና፣ ነመስግነካ ኣለና። ብምስትውዓል ክትባርኸና ንጽሊ ኣለና። ሰብ ምስ ወደቐ ብስምዒት እናተመርሐ ብዙሕ ዝጎድኦ ነገር ክገብር እዩ ዝነብር እሞ፣ በእምሮ ብምስትውዓል ክንመላለስ እምበር ብስምዒት ክንነብር ስለ ዘይትደሊ፣ ኣብ ቅዱስ ቃልካ ዝርከብ ምስትውዓል፣ ካብ ዝተፈላለየ ንስኻ ዝፈጠርካዮ ፍጥረታት ዝርከብ ምስትውዓል፣ ብኹሉ ለባማት ክንከውን። ኣየ ህዝበይ ለባማት ተዝኾኑለይ ኢልካ ተዛሪብካ ኣለኻ እሞ፣ ብልቦና ክንመላለስ ደግፈና። ዘየስተውዕል ህዝቢ ይግልበጥ ተባሂሉ ከም ተጻሕፈ፣ ህዝበይ ሰኣን ፍልጠት፣ ሰኣን ምስትውዓል ይጠፍእ ተባሂሉ ከም ተጻሕፈ፣ እግዚኣብሔር ብዘይ ምስትውዓልና ከይንጠፍእ፣ ኣብዛ ምድሪ እዚኣ ብምስትውዓል ክንመላለስ ክትድግፈና ጸልየ ኣለኹ። ዝሰምዕ ዘበለ በዚ ቃል እዚ ተባሪኹ ንምእዛዝ ክዳሎ፣ ንስኻ ድማ እግዚኣብሔር ኣቦ ፍቓደኛ መንፈስ ክትህበና ንጽሊ። በዚ ኩሉ ንስኻ ክበር፣ ጀሚርና ስጋዕ ንወድእ ምሳና ኹን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብየሱስ ስም ኣሜን። ምስትውዓል፣ ሰብ ምስ ወደቐ፣ ብኣዳም ኣቢሉ ምስ ወደቐ፣ ሽዑ እዩ ምስትውዓሉ ጠፊኡ። ሽዑ እዩ ካብ ብምስትውዓል በእምሮ ዝመላለስ ብስምዒት ዝመላለስ ኮይኑ፣ ንስምዒቱ ዝግዛእ ኮይኑ። ስምዒት ድማ ጎዳኢ እዩ። ምኽንያቱ እንስሳ ኢኻ ትኸውን ማለት እዩ። ብስምዒት ዝምራሕ እንስሳ እዩ። ስለዚ እቲ ምስትውዓል ዘይብሉ ህዝቢ ምስናይ ክብረቱ እኳ ነተን ጠፍኣ እንስሳ ይመስል እንተ ደኣ ኢሉ ዳዊት፣ ሓቂ ዘረባ እዩ ዝዛረብ ዘሎ። ስለዚ ዋላ መልክዕ ሰብ ይሃልኻ፣ ዋላ ገጽ ሰብ ይሃልኻ፣ ምስትውዓል ተዘይብልካ ካብተን ጠፍኣ እንስሳ ብምንም ኣይትሓይሽን ኢኻ፣ ኣይሓይሽን እየ። ስለዚ ኣብ 49 መዝሙር ዳዊት ዝብሎ ዘለኹ ተጻሒፉ ኣሎ። ካብ 16፣ ሰብ እንተሃብተመ፣ ክብረት ቤቱ እንተበዝሐ ኣይትፍራህ። ክብሩ ኣሰኣሰሩ ኣይወርድን እዩ እሞ፣ ምስ ዝመውት ገለ እኳ ኣይማላእን እዩ። ሽሕ እኳ ብህይወቱ ነፍሱ እንተኣመስገነ፣ ንርእሱ ሰናይ እንተገበረላ፣ ሰባት እውን እንተነኣድዎ፣ ንስኻስ ናብቶም ከቶ ብርሃን ዘይርእዩ ዓሌት ኣቦታትካ ክትከይድ ኢኻ ኢልዎ። ምስትውዓል ዘይብሉ ሰብ ብኽብሩ እኳ ነተን ጠፍኣ እንስሳ እዩ ዝመስል ኢሉ። ካብ እንስሳ ኣይሓይሽን ኢሉ። እንስሳ ብስምዒት እዩ ዝመላለስ፣ ብስምዒት እዩ ዝምራሕ። ስለዚ ኢኻ ንፈረስ ንበቕሊ ልጓም እትገብረሉ። ኣብ ስምዒት ምስ ኣተወ ክትገትኦ ኣሸጋሪ ስለ ዝኾነ። ሰብ ብስምዒት እንተ ደኣ ተላዒሉ ድማ ካብ እንስሳ ኣይሓይሽን እዩ። እግዚኣብሔር ናብኡ ክንመጽእ፣ ምስትውዓል ዘለና ሰባት ክንከውን፣ ካብ ቃሉ ምስትውዓል፣ ካብ ፍጥረቱ ምስትውዓል ክንረክብ ይደሊ። እግዚኣብሔር ኣስተውዓሊ እዩ፣ ብምስትውዓል ሃብታም እዩ። እቲ ዝፈጠረና ኣምላኽ ብምስትውዓል ሃብታም እዩ። ኣብ ፍጥረታቱ ድማ ብምስትውዓል ከም ዝገበሮ መጽሓፍ ቅዱስ ይዛረብ እዩ። ብዛዕባ እግዚኣብሔር ክዛረብ ከሎ ኣስተውዓሊ፣ በዓል ጥበብ ከም ዝኾነ፣ እኳ ደኣ ዘይምርመር ምዃኑ ኣብ ኢሳያስ 40 ተዛሪቡ ኣሎ። ኣብ መዝሙረ ዳዊት 147 ተዛሪቡ ኣሎ። ፍጥረቱ ድማ ብምስትውዓል ከም ዝገበሮ ድማ ተዛሪቡ ኣሎ። ስለዚ ዝፈጠረና ኣምላኽ ንኣዳምን ሄዋንን ኣስተውዓልቲ ገይሩ ፈጢርዎም እዩ። መን ደኣ ኣጥፊእዎ ምስትውዓሎም? ሰይጣን። ካብታ ኣይትብልዕዋ ኢሉ ዝኣዘዞም ምስ በልዑ ስምዒታውያን ኮይኖም። ከመይ ጌርካ ከምኡ ትብል ንዝብል ሓታቲ፣ ነታ ኣይትብልዕዋ ዝበሎም ሄዋን ምስ ረኣየታ ንምብላዓ ጥዕምቲ እዩ ዝብል። ምጥዓም፣ ጣዕሚ ዝብል ምስ ስምዒት እዩ ዝኸይድ። ንምርኣያ ጽብቕቲ ጥበብ ብምሃባ ድማ ተብህግ። እቲ ጥበብ ዳሕረዋይ ኮይኑ፣ እቲ ስምዒት ከዓ ቀዳማይ ኮይኑ ተገላቢጡ። ኣምላኽ በዓል ኣእምሮ ክኸውን እዩ ንሰብ ፈጢርዎ። ስለዚ እቲ ብምስትውዓል ዘይዛረብ፣ ብምስትውዓል ዘይመላለስ ሰብ ካብተን ጠፋኣ እንስሳ ብምንም ዓይነት ኣይሓይሽን። ስለዚ ኣብ ዘመን እዚ ሰብ ከስተውዕል እንታይ እንታይ ክገብር ኣለዎ ድማ ክዛረብ እየ። እስከ ኣብ 147 እንታይ ኢሉ? ቁፅሪ 5፣ ጎይታና ዓብዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን ኢሉ። ምስትውዓሉ ወሰን የብሉን። ኣዝዩ ኣስተውዓል እዩ። እግዚኣብሔር ኣዝዩ ኣስተውዓል እዩ። ኣብ 40 ኢሳይያስ ድማ ከም ዝበልኩኹም እንታይ ኢሉ ኣሎ? ቁፅሪ 28፣ እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይምርመርን፣ ኣእምሮኡ ኸዓ ከም ዘይደክምን ከም ዘይሕለልን፣ ኣእምሮኡ ኸዓ ከም ዘይምርመርን ኣይትፈልጥን ዶ? ኣይሰማዕካን ዶ ኸ ኢኻ? ይብል። ኣእምሮኡ ይምርመርን እዩ። ኣብ ቁፅሪ 12፣ 13 ዘሎ ድማ እንታይ ኢሉ? ንመንፈስ እግዚኣብሔር ዝመርመረ ወይስ መኻሪኡ ኮይኑ ዝምሃሮ መን እዩ? ምስ መን ተማኸረ? ኣእምሮ ዝሃቦ፣ እቲ ቁኑዕ መንገዲ ኸዓ ዘስተምሃሮ፣ ፍልጠት ዘፍለጦ፣ መንገዲ ምስትውዓል ከዓ ዘረኣዮ ኸ መን ኢሉ? መንገዲ ምስትውዓል ከተስተውዕል እንተ ደኣ ኾንካ እቲ መንገዲ ክትረኽቦ ኣለካ። ኣብ ኢዮብ ምዕራፍ 28 መንገዳ ዘስተውዕሎ እግዚኣብሔር ኢሉ። ስለዚ ካብ እግዚኣብሔር እዩ ዝርከብ ምስትውዓል ማለት እዩ። ብዙሕ ዓይነት ምስትውዓል ኣሎ። ኣብ ፍጥረታት መራሚርካ ትረኽቦ ምስትውዓል፣ እዚ ንብዘላ ዓለም ጠቒሙ ዘሎ ካብ ፍጥረታት ዝረኸብዎ እናመርመሩ እናተመራመሩ ምስትውዓል ካብ ፍጥረታት ይርከብ እዩ። ምስትውዓል ካብ ቃል እግዚኣብሔር ይርከብ እዩ። ምስትውዓል ብቐንዱ ከዓ ካብ እግዚኣብሔር ይርከብ እዩ። ስለዚ ጥበብን ምስትውዓልን ክበካ ምልማን ቀዳማይ ክንሰርዖ ይግባአና። ስለዚ ኣብ ኢዮብ 28 እንታይ ኢሉ? ቁፅሪ 23፣ ንወሰናት ምድሪ ዝቋመቶ፣ ነቲ ኣብ ትሕቲ ሰማይ ዘሎ ኩሉ ዝሪኦ ድማ ንሱ እዩ እሞ፣ ንመንገዳ ዘስተውዕልሲ ኣምላኽ እዩ፣ ንቦታኣ ዝፈልጥ ከዓ ንሱ እዩ ኢሉ። ብዛዕባ ምስትውዓልን ጥበብን ኣበይ እዩ ዝርከብ ኢሉ ምስ መርመረ፣ ድሕሪ ክንደይ መርመራታት ኣብዚ በፂሑ እቲ ሓታቲ እንታይ ኢሉ ኣሎ? ንመንገዳ ዘስተውዕሎ ኣምላኽ እዩ ኢሉ። መንገዲ ምስትውዓል ካብ እግዚኣብሔር እዩ። እንታይ እዩ ምስትውዓል ከ? ቁፅሪ 28፣ ንሰብ ድማ እንሆ ፍርሃት እግዚኣብሔር ጥበብ እዩ፣ ካብ ክፉእ ምርሓቕ ከዓ ምስትውዓል እዩ። ስለዚ በረኸት ናይ ምስትውዓል ኣብ ዝብል ኣብኡ ክንሪኦ ኢና። ምስትውዓል ካብ ክፉእ ክትርሕቕ፣ ንኹራ ደንጓይ ክትከውን፣ ሰብ ንዝብለካ ኣስተውዒልካ መርሚርካ ተቐቢልካ ኣብ ተግባር ከተውዕል ዘኽእል ዓብዪ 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 በረኸት እዩ። ስለዚ ካብቲ ወርቂ ዝልምን፣ ጨርቂ ዝልምን፣ ሃብቲ ዝልምን፣ ምስትውዓል ዝልምን ይበልጽ። ምኽንያቱ ኩሉ ሓላፊ እዩ፣ ምስትውዓል ግን ዘይሓልፍ ነገር እዩ። ምስትውዓል ካበይ ካበይ ይመጽእ? ምስትውዓል ካብ መቕጻዕቲ፣ ካብ መግረፍቲ፣ ካብ መከራ ይመጽእ። ምኽንያቱ ብዕሽነት ስለ ትጅምር፣ ስለ ዘይተቐጻዕካ ክትቅጻዕ ኣለካ ማለት እዩ። ቆልዓ ዕሽነት ተቋራኒዎ ስለ ዘሎ ምስ ቀጻዕካዮ፣ ምስ ገረፍካዮ፣ ወይ ድማ መከራ ምስ ረኸበ ይልብም። ሓዊ ትሓስብ ሎ ይደፍር፣ ሓዊ ትሓስብ ሎ ይደፍር። ትፍንዎ ሽዑ ቀጭ መሰበሎ ሽዑ ይልብም። ብድሕሪኣ ሓዊ ክሕዝ ኣይደፍርን እዩ። ኣብዚ ምድሪ ኤውሮጳ ደጋጊሞም ምስ ቀጽዑኻ ኣብ መስመር ትኣቱ። ዓዲ ሕጊ ስለ ዝኾነ። ኣብ ኣፍሪቃ ዓዲ ሕጊ ኣይኮነን። ሕጊ ይቐውም ንግዚኡ እምበር ንሕጊ ዝሕሉ የለን። ስለዚ ምስ ተቐጽዐ ይእረም። ተቐጺዑ ከይእረም ድማ ብጉቦ ወዲ ጉቦ ነቲ ሕጊ እናፍረሰ ተባላሹ ይነብር ማለት እዩ። ስለዚ ብመከራ፣ ብመቕጻዕቲ፣ ብመግረፍቲ ሰብ ይልብም። ዋላ ዓብዪ ይኹን ዋላ ንእሽቶ። ካልኣይ ብምንታይ ሰብ ይልብም? ተግሳጽ፣ ምኽሪ፣ ማዕዳ ዝሰምዕ እንተ ደኣ ኮይኑ፣ ዝቕበል እንተ ደኣ ኮይኑ ይልብም። ምኽሪ ትሰምዕን ኣይትልብምን። ተግሳጽ ኣይትቕበልን ኣይትልብምን። ሎሚ በዚ ዘመን እዚ ካብ ተግሳጽ፣ ናእዳ እዩ ዝፈቱ ሰብ። ስለዚ ክልብም ኣይትሪኦን ኢኻ። ስለዚ ብመከራ ክመሃር ናይ ግዲ ይኸውን። ካልእ ሰብ ብምንታይ ይልብም? ካብ ሕሉፍ ታሪኽ፣ ታሪኽ ብምንባብ። ደቂ እስራኤል ሲ ኣብ ምድረ በዳ ብዘይ ምእዛዞም ስለ ዝወደቑ፣ ሃዋርያ ጳውሎስ ንሰብ ቆሮንጦስ፣ ዋ፣ ስምዑ እንዶ፣ መምሃሪ ክኸውን እኮ እዩ እቲ ዝሓለፈ ታሪኽ ንደቂ እስራኤል በጺሕዎም ኢሉ ኣብ ቀዳማይ ቆሮንጦስ 10ይ ምዕራፍ ኩሉ ታሪኽ ኣዘንቲውሎም እዩ። ዋ፣ ካብ ግብፂ ይወፁ እንድዮም፣ ብደመና ኣይተመርሑ እንድዮም፣ ባሕሪ ኤርትራ ኣይተሳገሩ እንድዮም፣ ካብ ከውሒ ማይ ኣሰተዩ እንድዮም፣ ማና ካብ ሰማይ ኣይበልዑ እንድዮም። እቶም ዝበዝሑ ግና ንእግዚኣብሔር ኣይተኣዘዝዎን፣ ስለዚ ኣብ ምድረ በዳ ወዲቖም። ንስኻትኩም ከዓ እቲ ደው ኢሉ ዝመስሎ ከይወድቕ ይጠንቀቕ ኢልዎም። ትወድቕ፣ ምኽሪ ትሰምዕን፣ ካብ ሕሉፍ ታሪኽ ኣይትመሃርን። ፖለቲከኛታት ካብቲ ሓደ ሽግሮም እንታይ እዩ? ካብ ታሪኽ ክንዲ ዝመሃሩ ክደጋግሞ ይነብሩ። ብትዕቢቶም፣ ብስልጣኖም ገለ ዝኾኑ ይመስሎም እሞ ነቲ ቀዳማይ ቅድሚኦም ዝሓለፈ ክደጋግሞ ይነብሩ። ሄገል ዝበሃል ሓደ ፍላስፋ፣ ሰብ ካብ ታሪኽ ከይመሃርሲ ታሪኽ ክደግም ይነብር ኢሉ። ሓቂ እዚ። ካልእ ብምንታይ ምስትውዓል ንረክብ? ካብ ንነገራት፣ ንፍጥረት፣ ንእንስሳታት፣ ንተኽሊ ብምምርማር እዩ። ሃዋርያ ጳውሎስ ኣብ ኤፌሶን ምዕራፍ 6 ክጽሕፍ ከሎስ ኣብ ቤት ማእሰርቲ እዩ ነይሩ። እቲ ዝሕልዎ ዝነበረ ወተሃደር ኩሉ ኣቋሙ ምስ ረኣየ፣ ካብ ርእሱ ክሳዕ እግሩ ምስ መርመሮ ንመንፈሳዊ ነገር ክጥቀመሉ ትሪኦ። ናይ ወንጌል ሰላም ምድላው ኣሳእን ኣብ ኣእጋርኩም ጌርኩም ኢሉ፣ ናይ መንፈስ ሰይፊ ኣብ ኢድኩም ሒዝኩም ኢሉ፣ ዋልታ እምነት ኣብ ኢድኩም፣ ነቲ ርሱን መንቲ ከተጥፍኡሉ ትኽእሉ ኣልዕሉ ኢሉ፣ ናይ ጽድቂ ድርዒ ግበሩ ኢሉ፣ ናይ ሓቂ ዕጣቕ ተዓጠቑ ኢሉ። ብኡ ተማሂሩ፣ ብኡ ኸዓ ትምህርቲ ምሂሩ። ኣብ ምሳሌ ምዕራፍ 6 እቲ ናይ ምሳሌ ጸሓፋይ፣ "ኪድ ናብ ጻጸ ተምሃር፣ ምግቡ ብሓጋይ ኣዳሉ፣ ክረምቲ ቅድመ ምምጽኡ" ኢሉካ ኣሎ። ኣብ ኢዮብ ድማ ምዕራፍ 12 "ንኣዕዋፍ ሕተተን ክነግራኻ እየን" ኢሉ፣ "ንእንስሳታት ሕተተን ክነግራኻ እየን" ኢሉ፣ "ንምድሪ ሕተታ ክትምህረካ" ኢሉ። ካብ ኣፍሪቃዊ እቲ ጻዕዳ ዝበልጸሎ እንታይ እዩ? ክመራመር ብዙሕ ግዜ ትሪኦ። እዚ ኩሉ ኦፐሬሽን ናይ ሰብ ዝገብርዎ ካብ ማንቲለ፣ ካብ ህበይ፣ ካብ ኣንጭዋ፣ ካብ ገለ እናተመራመሩ ኣብ ሰብ ከተግብርዎ ትሪኦ። ስማዕ፣ ኣስተውዕል እብለካ ኣለኹ። ኣስተውዕሊ። ካብ ምብላዕ ምስታይ ሓሊፍካሲ ክትመራምር ኣእምሮ ሂቡካ ኣሎ። ኣእምሮ ኣብ ኣፍሪቃ ዘሎ ግን ክጥቀመሉ ብዙሕ ኣይትሪኦን ኢኻ። ስምዒታዊ እዩ። ንኹላህና ኣእምሮ ተዋሂቡና ኣሎ። መን ይጥቀመሉ መን ኣይጥቀመሉን ግን ካልእ ሕቶ እዩ። ካልእ ካብ ምንታይ ምስትውዓል ይመጽእ? ካብ መጽሓፍቲ፣ ሰብ ኣእምሮ ካብ ዝጸሓፍዎ፣ ተመክሮ ካብ ዘለዎም ካብ ዝጸሓፍዎ ብምንባብ ትልብም፣ ተስተውዕል። እቲ ካልእ ዝበለጸ ምስትውዓል እትረኽበሉ ስፍራ ግን ቃል ኣምላኽ እዩ፣ መጽሓፍ ቅዱስ እዩ። ካብ ቃል ኣምላኽ እንተ ደኣ ቃል እግዚኣብሔር ለይትን መዓልትን ትመራምሮ ኮይንካ፣ ናይ ብዙሓት ሰብ ታሪኽ ብዙሕ ማዕዳ፣ ብዙሕ መንፈሳዊ መልእኽቲ ዘለዎ ስለ ዝኾነ ትልብም። ካብ መጽሓፍ ቅዱስ ዝርሕቕ ካብ ልቦና ይርሕቕ ከም ዘሎ ይፍለጥ። ቃል ኣምላኽ ብትኽክል ካብ ዘይምህሩኻ ሰባት ትሰምዕ እንተኾንካ ትጥወ። ጠዋያት መማህራን ኣለዉ እሞ ጠዋይ ከዓ ትኸውን ከምኣቶም። ስለዚ እቲ ቅኑዕ ቃል ኣምላኽ መርሚሩ ዝፈልጥ ሰብ ይምሃርካ። እግዚኣብሔር ሓንሳእ ክልተ ሳዕ ይዛረብ፣ ሰብ ግና የስተውዕልን ኢሉ ኣብ ኢዮብ 33። ስለዚ ተጠንቂቕካ ስማዕ ክትልብም። ዘረኣይ ክዘርእ ወፊሩ ኢሉ መጽሓፍ ቅዱስ ኣብ ማቴዎስ 13፣ ኣብ ማርቆስ ምዕራፍ 4፣ ኣብ ሉቃስ ምዕራፍ 8። ክደግሞ እየ። ኣብ ማቴዎስ 13፣ ኣብ ማርቆስ 4፣ ኣብ ሉቃስ 8 ዘረኣይ ክዘርእ ወፈረ ኢሉ። ኣርባዕተ ዓይነት፣ እቲ ዘርኢ ሓደ እዩ። እቲ ተቐባሊ ዘርኢ ግና ኣርባዕተ ዓይነት እዩ። ገሊኡ ኣብ ጥቓ መንገዲ፣ ገሊኡ ኣብ ሓመድ ዘይብሉ ከውሒ፣ ገሊኡ ብዙሕ ሓመድ ዘይብሉ ከውሒ፣ ገሊኡ ኣብ እሾኽ፣ ገሊኡ ከዓ ኣብ ጽቡቕ ልቢ። ልብኻ ወሳኒ እዩ እብለካ ኣለኹ። ከመይ ትሰምዕ፣ ከመይ ተስተውዕል። ኣብ ማቴዎስ 13:23 ስለ ዘየስተውዕሉ ኢሉ። ኣብ ማርቆስ 4:20 ሰሚዖም ስለ ዘይቅበሉ ኢሉ። ኣብ ሉቃስ ግን ስለ ዘይዓቑሩ ኢሉ። እንተ ደኣ ዘየስተውዒልካ፣ እንተ ደኣ ነቲ ሰምዕካዮ ኸዓ ዘይትቕበሎ ኾንካ፣ በእዝንኻ እናሰማዕካ ብልብኻ ትነጽጎ እንድሕር ኾንካ፣ ወይ ድማ ነቲ ሰማዕካዮ ዘይትዓቕሮ እንድሕር ኾንካ፣ ክትልብም ኢልካ ኣይትሕሰብ። ሰምዕ ደኣ መኣስ ተሳኢኑ? ዝሰምዕ ኣይተሳእነን። ዝዓቁር ዘይርስዕ ሰማዒ። ያዕቆብ ምዕራፍ 1 እንታይ እዩ? ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ድማ ደንጓይ ይኹን ኢሉ። እንታይ ማለት እዩ? እንተ ደኣ ንምስማዕ ቅልጡፍ ኮይንካ ማለት፣ ቅልጡፍ ምስማዕ ዝበሃል የለን። ግን ጽን ትብል እንተ ደኣ ኾንካ፣ ረብሓ ካብቲ ዘረባ ወይ ካብቲ ትመሃሮ ክትሰምዕ እዝንኻ ተድንን እንድሕር ኮይንካ፣ እንታይ እዩ ዝብል ዘሎ ኢልካ ክተስተውዕል ግዜ ትህብ እንተኾንካ፣ ሽዑ ብኣእምሮኻ ስለ ተሰላስሎ፣ ጥቕመካ ካብኡ ስለ ትወስድ፣ ንምዝራብ ደንጓይ ትኸውን። ሎሚ ሰብ ክትዛረቦን ኣፍ ኣፍካ ክህበካን ሓደ። ኣብ ሓዳር ከምኡ፣ እታ ሰበይቲ ኣፍ ኣፉ ትዛረብ፣ እቲ ደንቆሮ ንደንቆሮ መሊኣ ምድሪ። ስማዕ፣ ኣታ ሰብኣይ እውን ንስኻ ስማዕ፣ ቃል ኣምላኽ ዝብለካ ስማዕ። ጽን ዝብል ሰብ የስተውዕል፣ ኣስተውዒሉ ዝምልሽ ሰብ ድማ ኣይኮርን እዩ። ሰምዕ ሰብ እሞ ዘይገብሮ እንታይ ድዩ ዝመስል ኢልዎ ኣብ ያዕቆብ ምዕራፍ 1 ካብ 18 ክሳዕ 25። ብመስትያት ገጹ ዝረኣየ እሞ ርሑቕ ከይከደ እቲ ዝረኣዮ ኣብ መስትያት ዝርስዖ እዩ ዝመስል ኢሉ። እቲ ዘይርስዕ ሰማዒ ግና ብግብሩ ብፁዕ ክኸውን ኢሉ። ገሊኦም ከዓ ንልቦም ብኣፎም የስሕትዎ። ኣብ ኣፎም ጥዑያት ይመስሉ፣ ልቦም ግና ዘይልወጥ። ብኣፍካ ስለምንታይ ንልብኻ ተስሕቶ? ተስሕትዮ? ስማዕ፣ ኣስተውዕል እብለካ ኣለኹ። ብፍላይ ንሕና ኣፍሪቃውያን እቲ መርገም ኣብ ክልተ እዩ ዝኽፈል እሞ፣ ካብ ኣዳም ንወዲ ኣዳም ብምሉእ ዝለከመ ሓጢኣት ኣሎ፣ መርገም ኣሎ። እቲ ካልኣይ ግን ድሕሪ ኖህ ንደቁ ካም፣ ሴም፣ ያፌት፣ ኣምላኽ ሴም ይባረኽ ኢሉ፣ ያፌት የስፍሕ ኢሉ፣ ካም ግና ርጉም ይኹን ኢሉ። ኣፍሪቃ ናይ ካምን ናይ ኩሽን ከነኣን ዘበለ ብምሉእ እዚ መርገም ዝለካ እብለካ ኣለኹ። ተወሳኺ ስምዒታዊ ትኹን ኣፍሪቃ ብምሉእካ። ብስምዒት ኣይትመራሕ። ካብኡ ተረፈ ባርያ ይኹን ተባሂሉ ኣሎ። እሞ ንኣማኒ ኸይምልከቶ እዩ ወይ ይምልከተካ። ናይ ኣዳም ከም ዝምልከቶ ናይ ካም፣ ሴም፣ ያፌት ከዓ ከከምቲ ተባረኽዎ ይገጥም። ኣምላኽ ሴም ይባረኽ ኢሉ። ክህንነት፣ መንፈሳዊ መሪሕነት፣ ክቡር ኣእምሮ ንወዲ ሴም ተዋሂብዎ። ያፌት ከ ብምሉእ ጻዕዳ ዘበለ ኣእምሮ ተዋሂብዎ ይሰፍሕ፣ ይገፍሕ። ካም ከ ካብ መርገም ውፃእ እብለካ ኣለኹ። ካብ ባርነት ውፃእ። እንታይ እዩ ካብ ባርነት ዘውፃእካ? ኣእምሮ፣ ምስትውዓል። ደጊመ ነግረካ ኣለኹ። እዚ ኣበይ ትረኽቦ እንተ ደኣ ኢልካኒ፣ ዘፍጥረት ምዕራፍ 3 ውድቀት ኣዳም፣ ዘፍጥረት ምዕራፍ 9ን 10ን ድማ ውድቀት ናይ ካም። እሞ ኣቦኦም ኖህ ካብ ስኽራኑ ምስ ተስአ፣ ካም ዝገበሮ ምስ ሰምዐ፣ ንመን ድዩ ረጊምዎ? ንካም እኮ ኣይኮነን፣ ንወዱ። ከነኣን ርጉም ይኹን ኢሉ ናብ ወዱ ሓሊፉ፣ ናብ ዓሌቱ፣ ናብ ዘርኡ እብለካ ኣለኹ። ስማዕ፣ ኣስተውዕል እብለካ ኣለኹ። ስለዚ ሰብ ኣእምሮ ክንከውን ኣምላኽ ይደልየና። ኣብ መጽሓፍ ምሳሌ ሲ በዓል ኣእምሮ ክትከውን ኣምላኽ ደልዩካ ኣሎ። ኣታ ኣብ ኣፍሪቃ ዘለኻ ደድሕሪ ጻዕዳ ዝሰልጠኖ እንተሰልጠንካ ሲቪላይዝድ ኣይኮንካን። ሞደርናይዝድ ግን ነቲ ዘዝበጽሕዎ ክትበጽሕ ትመጣጠር። ጻዕዳ ዘዝገበሮ ክትስዕብ ትውዕል። You are modernized, not civilized። ንሳቶም ግና ብኣእምሮ ገይሮም በጺሖም ኣለዉ። ብስጋ እኳ ተወሓደ ዝጠቅም ነገር ገይሮም። ንስኻ ኸ ብዘይካ ውግእ፣ ባእሲ፣ ንሓድሕድካ ምርጻም እንታይ ኣለካ? እንታይ ኣለካ? ኣስተውዕል። ስለዚ ጎይታ ይዛረብ ኣሎ። ብኹሉ ነገር ኣስተውዓሊ ኹን። ካብ ምንታይ መጻኢ ኢለካ ኣለኹ ክደግመልካ? ቀዳማይ ካብ መቕጻዕቲ ወይ ካብ መግረፍቲ፣ እንተ ኣበኻ ድማ ካብ መከራ። እቲ ካልኣይ ካብ ተግሳጽ፣ ካብ ምኽሪ፣ ካብ ማዕዳ። ሳልሳይ ካብ ሕሉፍ ታሪኽ፣ ካብ ዛንታ ትመዓደሉ ማለት እዩ። እቲ ራብዓይ ካብ ነገራት፣ ንፍጥረት፣ ንእንስሳ፣ ንተኽሊ እናስተብሃልካ። ንዕዋፍ ሰማይ ተመልከቱ ኢሉካ ኣሎ ማቴዎስ ምዕራፍ 5። ካብ ዕዋፍ ትመሃር፣ ካብ ዕምባባታት መሮር ትመሃር። ንዕዋፍ ሕተተን ኢሉካ፣ ካብ ጻጸ ተምሃር ኢሉካ። ብምስትውዓል ዘስተውዕል ሰብ እዩ ዝምሃር። ስለዚ መበል ሻድሻይ ከ ካብ መጽሓፍቲ፣ ካብ መዛግብቲ ለባማት ጸሓፍዎ። መበል ሻውዓይ ከ ካብ ቃል ኣምላኽ፣ ካብ ቅዱስ ጽሑፍ። እሞ ነቲ ቃል ኣምላኽ ንዓይ ንዓኻን ምኽሪ ዝሃበና እንተ ደኣ ጥሒስናዮ ብምንታይ ክንልብም ንኽእል? መን ኣሎ ከም እግዚኣብሔር ለባም? ብሰላም ክንነብር ሕጋጋት ኣይሓገገን ድዩ እግዚኣብሔር? ብሰላም ንነብረሉ ኣይተጻሕፈልናን ድዩ? ኣይትሰምዖን? ብመከራኻ ትመሃር፣ ብመርገምካ ትመሃር፣ ብጭንቀትካ ትመሃር። ተወዲኡ። እግዚኣብሔር ተመስገነ ይኹን። ስለዚ ዋላ ክርስትያን ኩን፣ ናብ ጎይታ ምስ መጻኻ፣ ሕድገት ሓጢኣት ብንስሓ ምስ ረኸብካ፣ ብደሙ ምስ ጸርየ ትብል ተደኣ ኾንካ፣ ቀጥታ ክትልምኖ ዘለካ ምስትውዓል እዩ። ጥበብን ምስትውዓልን፣ ጥበብን ኣእምሮን ሃበኒ በል፣ በሊ። እግዚኣብሔር ተመስገነ ይኹን። ጥበብ ምስትውዓል ኣበይ ኣበይ እዩ ዘድልየና? ኣብ ኣዘራርባ ምስትውዓል የድልየና። ኣብ ሓዳር ምእላይ ምስትውዓል የድልየና። ዘመን ኣብ ምፍላይ ምስትውዓል የድልየና። ኣብ ምምሕዳር ክትመርሕ ከለኻ ምስትውዓል የድልየና። ኣብ ኣተዓባብያ ቆልዑ ምስትውዓል የድልየና። ኣብ ኣመሓድራ ገንዘብ ምስትውዓል የድልየና። ኣብ ህይወትና ክንመርሕ ከለና ምስትውዓል የድልየና። ኣብ ክንኣቱ ክንወፅእ ከለና ምስትውዓል የድልየና። ኣብ ሕጊ ዘይብሉ ዓዲ ክንመላለስ ከለና ከይንጠፍእ ብምስትውዓል ክንኣቱ ክንወፅእ ኣለና። ኣብ ኣጠቓቕማ ሰዓት፣ ኣብ ኣጠቓቕማ ግዜ፣ ኣብ ኣጠቓቕማ ሓይሊ ጉልበትካ ኣይትውድእን። ብምስትውዓል ትኣቱ ትወፅእ፣ ብምስትውዓል ትዓይ እንትኾንካ፣ ምስትውዓል ኩሉ ነገር እዩ። ኣስተውዕል እብለካ ኣለኹ። ዘስተውዕል ሰብ ኩነታት የስተውዕል። ዘስተውዕል ሰብ ነገራት የስተውዕል። ዘስተውዕል ሰብ ዘመናት የስተውዕል። ዘስተውዕል ሰብ ለባም እዩ። ለባማት ደናግል፣ ለባም ሰብኣይ፣ ለባማት ደቀ መዛሙርቲ፣ ለባማት ኣይሁድ፣ ለባም ሰርግዮስ ጳውሎስ፣ ለባም ሊድያ እናበለ መጽሓፍ ቅዱስ ለባም ሰበይቲ እናበለ ይዛረብ። ለባም ሰበይቲ ምሳሌ 31፣ ለባማት ኣይሁድ ንቓል ኣምላኽ ጴጥሮስ ክሰብኽ ከሎ ዝሰምዕዎ ግብረ ሃዋርያት ምዕራፍ 2፣ ለባም ሊድያ ግብረ ሃዋርያት 16፣ ለባም ሰርግዮስ ጳውሎስ ግብረ ሃዋርያት 13። ለባም፣ ለባም ኩን፣ ንለብም እብለካ ኣለኹ። እምበኣር ዘይልብም ሰብ ነገሩ ብኽሳራ ከም ዘሕልፍ ሎሚ እዛረብ ኣለኹ። እሞ ኣይትልብምን? ብመከራኻ ክምህረካ እግዚኣብሔር። ጥበብን ምስትውዓልን እንተ ደኣ ከተጥሪ ዘይተጋዲልካ፣ ኣምላኽ ንዒቃዮ፣ ንቓሉ ንዒቃ፣ ነቲ ዝመኸረካ ምኽሪ ንዒቃ ኢኻ እሞ ብምንታይ ትምሃር? ብመከራኻ። ኤርምያስ ምዕራፍ 6 እንታይ ይብል መሲልኩም? ዘሰንብድ ቃል ክነግረኩም፣ ዘሰንብድ ቃል ክነግረኪ። ኤርምያስ ምዕራፍ 6 እንታይ ኢሉ? ኤርምያስ ምዕራፍ 6፣ ቀልጥፍ ኢለ ግዜ የብለይን። ምዕራፍ 6 እንታይ ኢሉ? ካብ ቁፅሪ 16 እግዚኣብሔር ከምዚ ይብል ኣሎ፣ ኣብ ጎደናታት ደው ኢልኩም ተመልከቱ፣ እቲ ጥንታዊ መንገድታት፣ እቲ ጽቡቕ ጎደና ኣየናይ ምዃኑ ሕተቱ፣ ብኡ ኸዓ ተመላለሱ፣ ሽዑ ንነፍስኹም ዕረፍቲ ክትረኽቡ ኢኹም ይብለካ እግዚኣብሔር ብቓሉ ክትመላለስ። ንሳቶም ግና ኣይንመላለስን ኢና ኢሎም ኣበዩ። እሞ 18፣ ስለዚ ኣቶም ኣህዛብ ስምዑ፣ ኣቶም ማሕበር እቲ ዝመጾም ዘሎ ፍለጡ፣ ኣቲ ምድሪ ስምዒ፣ ኣብ ቃላተይ ኣየድሃቡን ንሕገይ ከዓ ደርብዮሞ እዮም እሞ ኣብዚ ህዝቢ እዚ መዓት ከምጽእ፣ ንሱ ከዓ ፍረ ሓሳቦም። ነቲ ሓሳብካ ኣሕሊፉ በካ። ንጥበበኛታት ብጥበቦም ንጎርሓት ብጉርሖም ይሒዞም ኢሉ። ንመን? ንኣመንቲ፣ ንሰብ ቆሮንጦስ። ቀዳማይ ቆሮንጦስ ምዕራፍ 3 ካብ 18 ክሳብ 21 ኣንብቡ። ኣሕሊፉ በካ ንዕሽነትካ፣ ንስምዒትኪ። ስለዚ ኣስተውዕል፣ ለብም። እምበኣር በረኸት ምስትውዓል ክትረክብ እንተ ደኣ ኾንካ እዘን ጽሑፋት ኣንብበን። ምስትውዓል ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ክትከውን ይገብረካ። ያዕቆብ ምዕራፍ 1 ንኣምላኽ ክትፈልጥ፣ ንቓሉ ክትምርምር ይሕግዘካ። ቃልካ ንእግረይ መብራህቲ ንመንገደይ ብርሃነ እንዲ ኢሉ። ምኽፋት ቃልካ ኣእምሮ ይህብ፣ ንገርህታት ከዓ ኣእምሮ ይህብ። ምኽፋት ቃልካ የብርህ፣ ንገርህታት ከ ኣእምሮ ይህብ። ኣእምሮ ትረክብ። መዝሙር ዳዊት 119 ቁፅሪ 34፣ ቁፅሪ 105፣ ቁፅሪ 130። ነተን ጽሑፋት ከስተውዕልዎን ድማ ኣእምሮኦም ከፈተሎም ኢሉ። ስለ ዝደለይዎ ሉቃስ 24 ካብ 25 ክሳብ 44። ካብ ክፉእ ከዓ ትርሕቕ፣ ንኹራ ደንጓይ ትኸውን። ስለምንታይ? ስለ ተስተውዕል። እ? ኣብ ቆልዓ ዘይትኹሪ ተኾንካ ኢኻ። ዕሽነቱ ስለ ዝረኣየካ ቀልጢፍካ ኣይትኹርን። መጠኑ ስለ ትፈልጥ። ኣብቲ ክትኩሪ ዘይገብረካ ድማ ስለ ተስተውዕል ኣመዛዚንካ ስለ ትዛረብ ንኹራ ደንጓይ ትኸውን። ንኣምላኽ ክትፈልጦ፣ ምሳሌ ምዕራፍ 2፣ ንኣምላኽ ትፈልጦ፣ እግዚኣብሔር ተመስገን ይኹን፣ ካብ ክፉእ ትርሕቕ። ካልእ ከ ኣብ ቅድሚ ኣምላኽን ሰብን ሞገስ ትረክብ። እግዚኣብሔር ተመስገን ይኹን። ዳዊት ሲ ኣብ ቅድሚ ሳኦል ሲ ብምስትውዓል ይኣቱ ይወፅእ ነይሩ፣ ክቐትሎ እናሓሰበ። ስለዚ ነፍሱ ብምስትውዓል የድሕና ነይሩ። ማቴዎስ ምዕራፍ 10፣ ጠቢባን ከም ተመን ገርህታት ከም ርግቢ ኹኑ ኢሉካ እምበር ገርሂ ኹን ዶ ኢሉካ እዩ? ጠቢብ ተመን ብጉርሑ ብኣእምሮኡ እዩ ነፍሱ ዘድሕና እምበር ሓያል ስለ ዝኾነ ኣይኮነን። ካብ ሰብ ተጠንቀቑ ኢሉካ ኣሎ ማቴዎስ ምዕራፍ 10። ሕራይ እምበር ቤትካ ብጥበብ ትሃንጽ። እግዚኣብሔር ተመስገን ይኹን። ኣብ ኩሉ ዕዮ ኣእዳውካ ድማ ምስላጥ ይኾነልካ። እግዚኣብሔር ተመስገን ይኹን። እምበር ኣብ መጨረሻ ንሓደድካ ትመዓዓድ ማለት እዩ። ኣስተውዓል እንተኾንካ፣ ለባም እንተኾንካ፣ እቲ ሓደ ነቲ ሓደ ካብቲ ልቦንኡ ይመቕሎ፣ በዓል ኣእምሮ ከዓ ይቐድሕ። እግዚኣብሔር ተመስገን ይኹን። እምበር ቀዳማይ ካልኣይን ውግእ ዓለም ንሰብ ኣጥፍኡ እሞ ዩናይትድ ኔሽን ክምስረት ከሎ እንታይ ኢሎም? "War starts in the mind and ends in the mind, not in the battlefield." ውግእ ኣብ ኣእምሮ ይጅመር፣ ኣብ ኣእምሮ ይውዳእ። ኣብ ዓውዲ ውግእ ኣይኮነን። ኣፍሪቃ ስማዕ፣ ብኣእምሮ ተመላለስ። ሂን ምሂን ምብሃሃል ልመድ። ዝወድሓንካ እግዚኣብሔር ይባርኩም። ኣሜን።